سلام تخطاتلت نايس channel كمي تخونو صبوك تكونو ناي وتر تمنيتنان بحقنانيو لومون كم وترو أقداسن وانا ونتحسوتات حزنا لكم قريبنا لنا كسام موداتا نايز مدام سانا كتصنحو بخبرن عدمكم لايك مقبار شير مقبار أريتوهم مقداف دما ناي وتر ساويتنايو ناي لومي أقداس زينات رايدي كونس مسحقون كلوي معاد كوميدي كلوي سلازي سوف تقريبكم تساتفون بلكم دالي مجمريا انتاي كادا لنرى Israel war with Iran. Over the next 10 minutes or so, we'll bring you our special program looking at the key developments from today. Well, after a wave of attacks on shipping in the Gulf, President Trump warns NATO faces a very bad future if allies do not help secure the Strait of Hormuz, complaining that some were not that enthusiastic about getting involved. Keir Starmer says he and his allies are working on a plan to secure the vital waterway, but insists the UK will not be drawn into a wider war over Iran. The Israeli military says it's begun a wide-scale wave of strikes in parts of Iran and has detailed plans for at least 3 more weeks of war. Iran continues with retaliatory strikes across the region. The UAE أجي كم رياز لنا تكوينات أب كم معلتنا معلتي إن برت عندي زخيت زلو جن قبل على تزلو كوينات دراما ناتو سوس لز خيت زلو إذا بلاش زلو لز عصرت شو عتا معلتي إيران أسوارا وديايا كل تي متقوس لاون شرسنا تمهرينا هنا تي فابريكات تمهرينا هنا قطبوا بزح تباهيلي بعد حساب حجك نرغلنا تي نريوزلنا كوينات نايم زحال وينايم دخام ملكتي رايل فلا يحجي دما مورنا استراتيجيك او علامات زتوكري يهار مسلو زلو ايران ني دونالد ترامب اسرائيل حيما ما يخدلو زنا اسرائيل نجر علامهم يهرملو يدبدبلو ناب ليبانوس قصم نايم تفحفح وتهدرا منقصقاصا جميرا مالو دونالد ترامب كن اذا كوينات كي حسب 5 اتوا كم معلتنا معلتي نسب ننو مبزعت سفليتو يروح جيك نبعلو نسو كقرم جمير الله اذا خانتاي زريكا بتناي فنزويلا بزقبرو عوت سخير زاتو دامبر مدب نيرو بلان هاللي واستراتيجي نيرو زاتو يكونن اتصقم دما مواصو سين لالو زا غداي زيا مواصو مسانه دما دونالد ترامب عقل غيركا نغرات ممكات سلده يفلت انتي يفلت نسو حديد فخرا باسيጫውጫውታ دراما لك دما باتيلو اذا مفنترا دونالد ترامب باتيلو ام ميديا مصي دما بعل نتغود كندز ستر اب قدم كاميرا تغتيرو دوصو دما هنرينا دارغا مزارب ارستي خوين زلو درو كم خمز خون زلو قمتات نيريو بزع غزي قمتات نهب نيرناينا كم زخون الله كمزي يمثل بليرنا حجي بعلو افو مسكفته خانه كنتات سلازبرو كابو كنسمعون كرينا مالتي داينا نرزلنا مجمره دونالد ترامب again دقيمة دقاقي ما احنا نصرلكم زلو بزع بوتاتات هريم له يعني له نو ديبيت ابو كمزي باسي انتي جابرييلن ولا جلز بهال غريلن بزع يعني له مع دبداب جيريو مع تعتقرص يعني ابيران كلير اتسقم ايران مع كندوز اكل حصين زي بالله كنسا نعوت رايد يكونس نملو قطب عالم كم تسمعوا غيرات حرماله ስለዚህ ኣብዚ ጉዳይ እዚ ዶናልድ ትራምፕ እንታይ ክገብር ይኽእል መጀመርያ በይነይ ኮፀ ንሕና ናይ ዓለምና ዝሓየለ ሚሊታሪ ዘለና ሃይሊ ባሕርና ድማ ዝሓየለ ተባሂሉ ተፈኪሩ ዝኣተወዩ እንተራእይዎ ግን ሎሚ እቲ ዶናልድ ትራምፕ ዝፈከሮ ንዓታቶም ኣይርብሕ ኣይዋፅእ ማለት እዩ ንኣሜሪካ ኣይዋፅእ ንመሻርክታ ድማ ክንድኡ ዓቕሚ ከም ዘይብላ ኣፍሊጣቶም ኣላ ይበሃል ኣሎ ስለዚ ጉድና በዓልና ንዓለም ከነፍልጥ ብምኻልና ድማ سحينا يا بعلنا يوم زولو زلو طبعا دونالد ترامب كاب افدين يسمى انتهي له تكوينات كما يخيد له مزبلو بزعب ايران ساحته تسمعوا a nation of great terror and power. Look what happened in the last 2 weeks. They weren't supposed to go after all these other countries in the Middle East. Those missiles were set to go after them. So they hit Qatar, Saudi Arabia, UAE, Bahrain, Kuwait. Nobody expected that. We were shocked. And the other one, they... التسبات I know تم قال لكم أبزس أي تسحق أمانة خي قطع قال لكم ولا حنت قبرين غلنا كنسحق قدني كوميديز انت عايز بتزلو تكوينات تجمع رسي كل التسو من حليف له كندزك واقو مني تبيهم نيريلو everybody بجاك ها كل سبي تبيهم نيرو ولا تو ما خرتناتو شوكت يكون مسلو نسي دي فلت
ጂኦግራፊ ዝበሃል ተማሂር ይፈልጥን እዩ ብዛዕባ ኢራን ከንብብ ኣይክእልን እዩ ተዝሃብዎ ንእሽቶ ሽዓይ ኣንብባ ኣብ ካልእ ድራማ እዩ ዝነብር ዶናልድ ትራምፕ ክፈልጦ ዝኽእል ጉዳይ ኣይኮነን ነተንያሁ ድማ ነታ ብኮናቱ ስለ ዝፈልጥ ቤላ ገይሩ ይፃወተሉ ነይሩ እንታይ ብሎ ነይሩ ነቶም ስላያናትካ ከይትሰምዖም የደናግሩካዮም ዘለዉ ኢራን ሓንቲ ዓቕሚ የብላ እናበለ የሽክዖ ከም ዝነበረ እዩ ዝንገር ብዙሕ ሓበሬታታት ኣምፅልኩም ኣለኹ ብዝሓለፈ ቪድዮታት ስለዚ እንታይ ዝብል ዘሎ ኢራን ማለት ንሕና እቲ ሚሳይላት ጌርና ኩሉ ምስ ሃረብናዮም ኢዶም ዝቡ ይመስልና ነይሩ ከመይ ጌርካ ግብረ መልሲ ትምልስ ልዕሊ ኩሉ ድማ ዘይተፀበናዮ መን ተፀቢይዎ ይብላ ንምንታይ ተፀበየ ንኢማራት ክሃርሙ ንቀጠር ክሃርሙ ንስዑድያ ክሃርሙ ንባሕረይን ክሃርሙ ንኩዌት ክሃርሙ መን ተፀቢይዎ ይብላ ኣሎ ሓደ ጋዜጠኛ ዝመረሮ እንታይ ለሓቲቱ ክስእ ክነግረኩም እንታይ ማለት እዚ ዲስ ጋይ ባፉን እዮም ዝብልዎ ልክዕ ከምዚ እንታይ መቕብለኩም እየ ከምዛ ትሪእዎ ዘለኹም ሓደ ነይሩ እንታይ ኢሉ ይዛረብ ነዚ ትሪእዎ ዘለኹም ፅብቕቲ ባኮ ይብል ነይሩ ፅብቕቲ ባኮ ማለት ቴሌፎን ክትገዝእ ከለካ ሪኢኹም ኣለኹም ምሽ ኣይፎን ወይ ሳምሱንግ ገለ ክትገዝኡ ከለኹም እታ ፓኬጂንግ ተመሸፈኒት ናታ ፅብቕቲ ባኮ እያ ስለዚ ነዚኣ ዶ ክትጉሕፋ ክትብል ከማን ተመታት እያ ሕጂ እኳ ስለ ዝለመድናዮ ብዘይ እሱ ክንገዝእ እውን ኣይንፀልን ኢና ብሓፈሻ ናይ ደገ ክዳኑ ገለ ሪኢኻሲ ጥዑይ ሰብ እዩ ዝመስል ክትሪኦ ከለካ ግን ዶናልድ ትራምፕ ኩሉ ግዜ ብተደጋጋሚ ንዓለም ከምዚኣ ገይሩ ሾክ ዝገበራ እዩ ኣብዚያ ሕጂ ኮይና ክንሪኦ ከለና ዶናልድ ትራምፕ ፕላን ከም ዘይብሉ ክትግምት ትኽእል ኢኻ ቢካዝ እታ ርእሱ ኣብ ብዙሕ ቦታ ርኢናዮ ኣለና ኢና ኣብ ብዙሕ ኣርእስቲ ርኢናዮ ኣለና ኩሉ ግዜ ሾክ እዩ ብዛዕባ ኣፍሪካ ኣፍልጦ ናቱ ብዛዕባ ኤስያ ኣፍልጦ ናቱ ኣዝዩ ድሩት ምዃኑ ብተደጋጋሚ ሕጂ ድማ እዚ እቶም ወታደራዊ ጀነራላት ናቱ ስለያዊ መርበባት ናቱ መራሕቲ ናይ ኣሜሪካ ቅድሚኡ ዝነበሩ ኩሎም እንታይ ክትገብር ከም ትኽእል ስለ ዝፈልጡ ዝነበሩ ስጉምቲ ይወስዱን ነይሩ እዚ ሰብ እዚ ግን ከምዚ ሕጂ ትገብሮ ዘላሲ መን ሓሲብዎ ይብላ ኣሎ ነቶም ከባቢኡ ድማ የጥብሶም ኣሎ እቶም ጥቁስ ዘለው ካብኡ ይበልሑ እዮም መብዛሕትኦም ኣሚን ነዚ ኣይፈልጥዎን እዮም ክብል ኣይክእልን ግን ነዚ ከመይ ጌርካ እምበርቱ ሓሲብካ ኣለካ ክትብሎ ይትኽእልኒ ምክንያቱ ክንዲ ጎበዝ ዝኸውን ከዓ አንነት ወይ ከዓ ኢጎ ዘለዎ እዩ that we were shocked and the other one they fought back they could have yielded but think of it if we weren't around they have tremendous power they had thousands of missiles እንታይ ብላ ኣሎ ተኻላይ ድማ ከመይ ገይሮም ኣንጻርና ክዋግኡ ኸኢሎም ይብላ ኣሎ ኢዶም ኩቢ ነይርዎም ኖ ማለት ትግምት ናቱ 48 ሰዓት ወይ ከዓ ቀዳመይቲ ሰዓት ኩሎም መራሕቶም ከምኡ ድማ ኣዝዩ ብርቱዕ ደብዳብ ጌርካ እቲ ናይ ሚሳይላት ቦታ ናቶም ገለ እንተደሂልካዮም ኢዶም ኩቢ ነይርዎም እዚኣቶም ግን ሓያላት እዮም ኢሉ የስ ሓያላት እዮም ሓያላት ምዃኖም እጂ ሰብ ኣሚን ኣሎ እቲ ዘይኣመነ እውን ኣሚን ኣሎ ዶናልድ ትራምፕ እቲ ሚሳይላቶም ገለን ዝገበርዎ ሓያላት እዮም ፓወር ኣለዎም ይብል ኣሎ ትሩ እዚ እጂ ኣክሰፕተንስ እዩ ዳርጋ ዝዓበየ ክፋል ናይ ኣሜሪካ ፖለቲካል ስትራክቸር ولا ون بعالم درجة معربة وعالم إيران كم زعين الدورة ملس كتب أي تسبيه مخنياتو just imagine تقمط الله ده الهاجر مرقوت هدرايانن سبيلا مرحت تتقاتل لهم كا survive ناخد قبر ويتهاجر نقاط لازم كبيدي فلذي إيران بخمس من قد كتمكت أي تسبيه وان شوكو ينام على سافج most of which we've terminated they had thousands of drones they were making drones and missiles all over the place we've knocked out most of those factories I mean, now they're sending out 2 or 3 missiles. Now, they've still got some. They might have 8% left. But mostly they've been eliminated. They've been terminated by what we did and what Israel did too. كم جاتري وزن لهم أبتا زربا CNN حنت فيديو قريت أمالو تا فيديو أبزيا زبالة أبتا يسبرا بتا زبالة بتا يفرسا فتين كامت حزو زي بليو قال سبات دونالد ترامب خصوه خلو ما يمرز أجمالو يبليو ማለት እቲ ሓደ attention span ይብሎ እቲ ንሓደ ኣርእስቲ ኣተኪርካ ንነዊሕ እዋን ብዛዕባ ምዝራብን ኣብ ሓደ ኣርእስቲ ፀኒዕካ ምኻድን ኣይክእልኒ እዚ እንታይ ማለት rambling ሓንቲ ኣርእስቲ ምስ ጀመረ ናብቲ ይኸይድ እንታይ ማለት ፎከስ ኣእምሮ ናትኩ ክቋፅሮ ኣይክእልኒ ኣብ ሓደ ኣርእስቲ ሻርፕ ኮይኑ ብዛዕባ እታ ኣርእስቲ ጥራይ ክዛረብ ኣይክእልኒ ሓተ ፅሑፍ ክብዎ ኣለዎም ወይ ፅሑፍ ተይቦም ይገብሮ እዩ ግን ክዛረብ ከሎ ከምዚ ፍሪሊ ሓሳብ ኣብ ሓደ ቦታ ጠዋ ይብልኒ ኣብ ኩሉ ቦታ ይትኸይድ ውፅኢት ናቱ ድማ ትሪኦ ኢኻ እጂ ብፍላይ ኣብ ኣገዳሲ ነገር ክዛረብ ከሎ ዝገብሮ ንኣብነት ብዛዕባ እዛ ርእሲ እዚ ክንርኢና ባይ ዘ ወይ ነዛ ሕጂ ክብላ ፀንሐ ካልኦት መሊሶም ነዛ ሕጂ ተዛሪብዋ ዘሎ መልሲ ሂቦሞ ኣብ ዝስምዕዎ እንታይ ከም ዝብልዎ You were talking about Iran a couple times today and what they did after Epic Fury began. You said they hit Qatar, Saudi Arabia, UAE, Bahrain, Kuwait. Nobody expected that. We were shocked.
Are you surprised that nobody briefed you ahead of time that might be their retaliation? No. The greatest experts, nobody thought they were going to hit. They were, I wouldn't say friendly countries. They were like neutral. They lived with them for years. ከም ትሪእዎ ዘለኹም እዚ ጋዜጠኛ ዓርኪን ዶናልድ ትራምፕ ኣትሊስት እሲ ፈታዊ እዩ ካብቶም ጸላቱ ይኮነን እንታይ ኢሉ ይሓቶ ኣሎ ንኢማራት ንቀጠር ባሕሬን ኩዌት ገለ ዝህረማ ዘለዋ ሲ እሳተን ኢራን ንዓታትን ብምርሃመንሲ ተገሪምና ኢልካ ኢልዎ ዝኾነ ካብቶም ናትካ ሓለፍቲ መኮንናት ሰለያ ሓለፍቲ ኣይነገሩኻን ከምዚ ከጋጥም ከም ዝኽእል ኢልዎ That's a good question. ጽቡቕ ሕቶ ኣይኮነን እዚ ንሓደ ቆልዓ ስርሑ ዘይፈልጥ ቦትኡ ዘይፈልጥ ኩርሱ ዘይፈልጥ ኢኻ ከም ትብሎ እምበር ንሓደ ዓብ ኩናት ዝእውጅ ዘሎ ንሕናስ ክንሃርማ ኢና ኢራን እንታይ ክትገብር ትኽእል ኢልካ ይትሓትትን እንታይ ናቶም ስትራቴጂ ክኸውን ይኽእል ናይ ጸላኢኻ ቼስ ክጻወት ከለኻ እኮ ኣብ ከምዚ ዓይነት እኮ ጸላኢኻ እንታይ ናቱ ሙቭስ ክኸውን እንታይ ክገብር ይኽእል የስ ሚሳይላቱ ዓቕሙ ፈልጠ ትብል እንድሕር ኮይንካ እንታይ ክገብር ይኽእል ንኢራን ክሃርም ይኽእል ኦኬ ንእስራኤል ክሃርም ይኽእል ካልእ ከ ናይ ኣሜሪካ ቤዝ ክሃርም ይኽእል ሲምፕል ናይ ኣሜሪካ ቤዝ ኣበይ ዘሎ እቲ ቤዝ ኣብ ኢራቅ ኣብ ኢራቅ ኣሎ ኣብ ኩዌት ኣሎ ኣብ ቀጠር ኣሎ ኣብ ባሕሬን ኣሎ ኣብ ኢማራት ኣሎ ስለዚ ነዚ ክሃርም እዩ ከምኡ ድማ ነቲ ወሽመጥ ሓርሙዝ ክዓፅወይ ነዚ ክሓስብ ዘይክርእሲ ግን you just wonder ከመይ ጌር ኣብታ ኦፊስ ኣትዩ ኣሎ ስለዚ እቲ ጋዜጠኛ ዝሓቶ ዘሎ ሲ ከመይ ጌርካ ነዚ ከይነገሩካ ሓራይ ስኻ ሳይትፈልጦን ኢኻ ንፈልጥ ኢና ክዳካ ዝኽእል ኣይኮነን ግን ከመይ ጌሮም ቶም ዙርያኻ ዘሎ ኣማኸርቲ ናይ ወታደራዊ ኣማኸርቲ ናሽናል ሴኪሪቲ ኣማኸርቲ ነዚ ጉዳይ እዚ ክነግሩካ ይከኣሉን ይብሎ ኣሎ ኖይ ዋላ እሳቶም እዮም ተገሪቦም no actually ይፈልጡ ነይሮም ኣነሲ ኣይፈልጡን እዮም ክብል ኣይክእልኒ it's very difficult for me to believe ኣማኸርቲ ናቱ ነዚ ክፈልጡ ኣይክእሉን ኢልካ ምግማት ኣዝዩ ከቢድ እዩ it's very simple ነቲ ከባቢ ማእከላይ ምብራቅ ትፈልጥ እሞ ናይ ኢራን ኣቃውማ እሞ ከዓ ኢራን ተደጋጋሚ ትነግሮ ዝነበረት ትፈልጥ እዚ ነገር ከጋጥም ከም ዝኽእል ዘገረመ ነገር የለም ሓንቲ ዝገረመትና እንታይ ካብ ናብ እስራኤል ዝትኮስ ዘሎ ናብ ኢማራት ዝትኮስ ዘሎ መብዝሑ ኣገሪምና እዩ this is a little bit too much ግን ክንሪኦ ከለና ድማ እቲ ኢራን ዝበሃል ምስ ኣሜሪካ ስለ ዝሰርሕ ጥራይ ኣይኮነን ዝህረም ዘሎ I think there is something else ኢራን እዚ ኩሉ ገዳ ወሪድዋ ከሎ ገንዘብ ናታ ብኢማራት እዩ ዝንቀሳቐስ ነይሩ ኢማራት ድማ ይበልዕዎም ነይሮም ምስ ፀገም ዘለዎም ገይሮም ቢዩዝ ገብርዎም ነይሮም so they had this ካልእ ዝገደደ frustration ወይ እውን ፅልኢ ኣብ ኢማራት ስለ ዝነበሮም ሓደ መዓልቲ ነዚኣ ለኪምናያ ክንጠፊና ዝብል ኣሲሮምላ ከም ዝነበሩ ኢና ንርኢ ዘለና እዚ ኣብ መንጎኦም ብዘሎ ጥራይ እምበር ብጉዳይ ናይ እስራኤል of course ምስ እስራኤል ዘለዎም ቅርበት ካልእ ኩሉ ነገር እውን ኣብ ግምት ዝኣተወ እዩ ስለዚ ዶናልድ ትራምፕ ከምዚኣ ገይሩ ንበይኑ ኩሉ ግዜ ከመይ እዩ ዝገብር ንበይኑ ከምዘይኮነ ንኩሎም ይድልክሞም ግን ተምጥቁ ዘለዉ ክሳዕ ክንዱ ከምዚ ናቱ ደረጃ ባዶ ክኾኑ ዝኽእሉ ይኮኑ No. The greatest experts, nobody thought they were going to hit. I wouldn't say friendly countries. They were like neutral. They lived with them for years. Peter, they were going to take over the Middle East. They were going to knock out Israel with their nuclear weapon. But after we knocked out their nuclear potential weapon, they started building missiles, thousands and thousands of missiles. And they were going to do it with missiles while they developed. These are sick people. While they developed nuclear, somehow they were going to start at a different site because that site was, you saw the site, the mountain. They were going to go into a certain area, which we know exactly where it is. And they were going to do that. And it's incredible what we've done. I tell you, the judge. بحفشة دونالد ترامب is everywhere. كل ነገር በተሓደ ንኩሉ ከም ዘጥፍዎ ክዛረብ ይፍትን በተኻለ ድማ ብዘይ ፕላን ናብዚ ኩናት ከም ዝኣተወን እቲ ዘጋጥሞ ዘሎ ኩነታት ድማ ክስዕሮ ክወፁ ኣይከኣለን ሕጂ the next best thing ዶናልድ ትራምፕ ዝገብራ ዋላ እውን እቶም ወታደራዊ መኮንናት ነዚ ጉዳይ እሱ ዝበሎ ኣብ ብዙሕ መንገዲ ክርእይዎ ክፍትን እዮም ክርእዮ ኢና ንቐፅል ኣብዚ መጀመርያ ኣብቲ ኩናት ተመሊስና ንእሽተይ ኣፕዴት ክንበኩም what is going on. The reports limited ground operations targeting Hezbollah positions in southern Lebanon aimed at neutralizing እስራኤል ድማ ከም ወትሩ ናይ ኩናት ዕድል ዶናልድ ትራምፕን ካልእ ኣብ ድራማ ኣብ ዘለውሉ ኩሉ ግዜ ናይ ምስፍሕፋሕ ሕልምናታ ዓባይ እስራኤል ንምፍፃም ናብ ሊባኖስ ግራውንድ ኦፕሬሽን ሊሚትድ እዮም ዝብልዎ ፅቡቅ ኣቢሎም እዮም ወታደራዊ ሰራዊት ናታ ኣብ መሬት ሊባኖስ ምንቅስቃስ ከም ዝጀመረ እዮም ዝነግሩ ዘለው again ኣብ ሊባኖስ ብዙሕ ዕላማታት ሃሪምና ኣለና ንሕዝብላ ንምድኻም እዩ ዝበሃል ዘሎ security threats near the border. Smoke has been continuing to billow across the Lebanese territory as troops push into newer areas.
again ከም ንሪኦ ዘለና እቲ ኩናት ኢራን ዝከኣላ ግብረ መልሲ ትገብር ኣላ ወላ እቲ ሕዝብላ እውን እስራኤል ኣብ ብዙሕ ኣብ ውሽጣ ከም ትረም ዘላ እውን ይንገር ግን እስራኤል ኩናት ናይ ምፅማም ተኽእሎ ላዕሊ እዩ እቲ ነተንያሁ ነዚ ንዓመታት ዝተዳለወሉ እዩ ኢራን እንታይ ክትገብር ከም ትኽእል ድማ ምናልባት ካብቲ ትፅቢት ናቱ ወፃኢ ዝኾነ ሓደጋ ይወርደህሉ ክእል እዩ ጥራይ እንታይ እዮም ዝብሉ ዘለዉ ሸውሃት ናይ ኩናት ወይ ኩናት ናይ ምፅዋር ደፕስ ስትራቴጂክ ደፕስ ዝብልዎ ኩናት ምስ መፀካ ወይ ሽግር ምስ መፀካ ክንዲምንታይ ክትፃወር ትኽእል እቲ ሬዚስተንስ ናትካ ከምኡ ድማ ዓድኻ ክንዲምንታይ ንክፃወር የኽእለካ for example ኢራን ኣዝዩ ገጅፍ ዓዲ ዘፅዋይት ሰራዊት ናቱ መኻዚኖ ናቱ ኣፅዋራት ናቱ ኩሉ ዘለዎ ቦታ ክትረኽባ እዚ ከቢድ እዩ ዓብ ስለ ዝኾነ እስራኤል ብግምጣሉ ወላ እቲ ሚሳይል ናትካ ቀንዲ ዝሓሰብካሉ ቦታ ስዒቱ ካልእ ቦታ እንታሪመ ነቲ ሃገር የዕንበልካ እዩ ምክንያቱ ኣዝዩ ንእሽተይ ሰብካ ተጨፋጭፉ ዝነብረሉ እዩ ስለዚ እቲ ናይ ኢራን ወላ እስከ መብዛሕትኡ ንኽልክሎ ኣለና እንተበለ እቲ ዝኣቱ ዘሎ ዘውርዶ ዘሎ ክሳራ ነቲ መንግስቲ ቀልጢፉ መዋፅኦ ንክደሊ ፀቕጢ ክገብረሉ ከም ዝኽእል እዩ ዝንገር ዘሎ ኦኬ ሕጂ ኣብ ከምዚ ኩነታት ከለና እንታይ እዩ እቲ ኤግዚት ፕላን ክኸውን ዝኽእል ኤግዚት ፕላን ናቶም ናበይ ገፁ ይክኸውን ወይ እስራኤል እንታይ ክገብሩ ይኽእሉ እንታይ ኣማራፂታት ኣለዎም ክንርኢ ክንፍትን ኢና መጀመርያ ግን let's go to ኣብቲ ናይ ዶናልድ ትራምፕ ድራማ ንመለስ I think that's the most important thing ኣብዚ እቲ ዶናልድ ትራምፕ ኣብ ኢድያ ዘለታ ጉዳይ ናበይ ክትከይድ ኣፍኮርስ ነተንያሁ ዓብ ፅልዋ የብሉን ነቲ ኩነታት ናበይ ክኸይዱ እንታይ ክኸውን እዩ ኣይክቋፃፀሮን እየ ክንብል ኣይንኽእል ኢና ግን ማዕረ ማዕርዩ ድማ ኢራን እውን ኣብዚ ኩናት እዚ ወሳኒ ተራ ኣለዋ ዶናልድ ትራምፕ እውን ኣማራፂታት ናቱ ይርኢ ኣሎ እቲ ኩነታት ናበይ ከይዳ ኣሎ ገሚቱ የዋፅኦ ድያ የዋፅኦንሲ ክዛረብ እዩ ክውስን እዩ ስለዚ ንዕውን ከነተሓዘ ምንታይ We have a Donald Trump in our lives, someone who wants you to clean up their mess. Except in this case, the mess is a global energy crisis. Now, most of us knew that Iran would shut off the Strait of Hormuz in a war. It was always going to be their trump card. But reports say the US government did not prepare for this. They did not think that Iran would go that far. Well, newsflash, they have. So what is President Trump's new plan? He doesn't want to clean up the mess himself, he wants others to do it for him. Over the weekend, Trump posted this message. Let me quote. Hopefully China... እንታይ እስከ ኢላ ተዛሪባ መስለኩም ኩልና ኣብ ሂወትና ሓደ ሰብ ኣለና ባዕሉ ኣብ ሓንቲ ሽግር ይኣቱ ኣብ ሓደ ጭቃ ዘሊሉ ይኣቱ ነቲ ንሱ ዝኣተወ ሽግር ድማ ከተጥሕኖ ዝፅበየካ ንስኻ ሓሊፍካ ክትወጥቀሉን ክትደኽመሉን መክተጥሕኖ ዝፅበየካ ዶናልድ ትራምፕ ከምኡ እዩ ነዛ ኩናት እዚኣ ብምርጭኡ ገይርዋ war of choice ይብሎም ምርጫ ናይ ዶናልድ ትራምፕ ምርጫ ናይ ዶናልድ ትራምፕ ካብ ምርጫ ክንብሎ ቁርብ ድፍረት እንድዩ ምርጫ ናይ ነተንያሁ እዩ ነዚ ድማ እንተስ ሓባቢሉ እንተስ ብድሕሪ መጋረጃ ዝሓዘሉ ስለ ዘሎ ይትይዎ ኣሎ ሕጂ ኣብታ ኩናት ከምታ ንሱ ንማንም ከየማኽረ ነቶም መሻርክተይ ዝብሎም ዘሎ ሕጂ ከይነገሮምን ከየማኽሮምን ይኣትይዎ እዛ ኩናት ኦኬ ብግምጣሉ ኔጎሲዬሽን እናገበረ ከሎ እሞ ኣብ ፅቡቕ ዲል ክበፅሕ እናኽኣለ ከሎ እዩ ኣብታ ኩናታት እዩ ኦኬ ብከምዚ መንገዲ ንማንም ኣሽካዕላልና ገበርካ እንድሕራት ይኻዮ ደን በዓልካ ኢኻ ትወፃ ዘለካ ኣይክእልኒ እዚ ሕፍረትካ የብሉን ተርጅሙ ሕፍረትካ ኣትዩ ይወራዘየሎም ነይሩ ነቶም ጎረባብቱ ይወራዘየሎም ነይሩ ሕጂ ነገር ምስ ከረረቶ ግን ልመና ዲኻ ክትብሎ ትዕቢት ዲኻ ክትብሎ ንኣዳም ገረሞ ዝኾነ ኣካይዳ ከርኢ ጀሚሩ ኣሎ ከም ትሪእዎ ዘለኹም ሕሉፍ ሓሊፍዎ ክሳብ ንቻይና ሓግዙና ምባል በፂሕ ማለት እዩ ክገርመኩም ብዙሓት ኤውሮጳውያን ኣሜሪካውያን ካብ ክምልሱ ፈቲኖም ኣለዉ ነዚ ምሕጋዝ ማለት በዓልካ ፅላለ በዓልካ ውርደት ምፅዋዕ ማለት እዮም ዝብሉ ዘሎ ምክንያቱ ሓግዙን እውን ኣይኮነን ዝብል ዘሎ ሰብዚ እንታይ ደሊ ዘሎ እውን ንፁር ኣይኮነን እዮም ዝብል ዘሎ ለሚሸውዩ ሓንቲ ካብ ሲኤንኤን ኮምፓይል ዝገበርዋ ምክንያቱ ሓገዝ ዝሓትት ዘሎ ወይስ እንታይ ዝሓትት ዘሎ እውን ንፁር ስለ ዘይኮነ እቲ ዘለዎ ኩነታት ኣብዚያ ስምዑ ንኣብነት በዓልኩም እቶም እንግሊሽ ትሰምዑ በዓልኩም ፍረድዋ help, they won't be there for us. I've just known that for a long period of time. We have some that are really enthusiastic. They're coming already. This is a need. Need would be one of the big boys. If we need their mine boats or if we need anything, any piece of apparatus that they may have because of a situation that they have, they should be jumping to help us. We want them to come and help us with the strait. My attitude is we don't need anybody. We're the strongest nation in the world. We have the strongest military by far in the world. We don't need them. Did you follow that? If we ever needed help,
they won't. She's right. I mean, እዚ ሰብ እዚ ኣብቲ ሓንቲ ናይ ሰዓት ድያ ገለ ተዛረባ ኣብቲ ሓደ ሓገዝ ናቶም ንደሊ ኣለና ይብል ኣብቲ ካልእ ድማ ሓገዝ ናቶም ኣይንደልንና ይብል ካልኣይ ሓገዝ ዘድልየና ሓያላት ሓገዝ ዘድልየና ኣይኮናን ይብሉ በቲ ድማ ክሕግዙና ይደልዩን እዮም ክብል ፀኒዑ ድማ ገሊኦም ድማ ክሕግዙና ይደልዮም ይብል ኣሎ ኣብ ካልእ ግዜ እንተሸጊርና ክሕግዙና ዝኽእሉ ይኮኑን ንኔቶ ይዛረብ ዘሎ ኣብ ግዜ ሽግርና ክሕግዙና ኣይክእሉን እዮም ኣይክመፁን እዮም ኢለ ይዛረብ ነይረ ክብል ፀንሕ እሞ ፅንሑ ኢሉ ድማ we don't need any help ዝኾነ ሓገዝ ኣይንደልንና ንሕና እቲ ዝሓየለ ሰራዊት እዩ ዘለና ይብላ ኣሎ ሶ እንታይ እቲ ሕቶናትካ ሓግዙኒ ድዩ ዋላ ይትሓግዙኒ እንሻሎ ከምዚ ዕቡይ ለማኒ ናደለዮ ከሎ ዘይደሊ ኮይኑ ኣክት ክገብር ዝፍትን ምናልባት ከምኡ ዝገብር ቤተሰብካ ወይ ሓውኻ ምስ ኮነ ኢኻ ከይፈተኻ ተፀሚምካ ትቦ እምበር ንከምዚ ዓይነት ኮይኑ እንታይ ኢልካ ትሕግዞ ከምዚኣ ኢኻ እታ ዘረባ ናት ኩሉ ግዜ ናይ ፍርቂ ሰዓት ተዛሪቡ ኣብቲ መጀመርያ ዝተዛረቦ ብፍላይ ብዘይ ፅሑፍ ተፃሒፉ እንተደሂብዎ ኣብታ ቅድሚ ዝበላ ብድሕሪት ይደፍርሳ it's just the habit now to use ተሓንጎሉ ኣብ ሓደ ኣርስቲ ፀርዩ ሙሉእ ብሙሉእ ሓደ ዓይነት ዘረባ ክዛረባ ይክእልኒ በዚያ ክብላ ፀንሐ ኣብታ እናፍረሳ እዩ ዝኸይድ ስለዚ ከምዚኣ ገይሮም መፃወቲ ገይሮሞ ነዚ ሕጂ ዝዛረባ ዘሎ ሰሚዑ ኸ መን ክሕግዞ ይኽእል እዮም ዝብሉ ዘሎ ከመይ ጌርካ ክትሕግዞ ትኽእል ብፍላይ ካብ ዓዲ እንግሊዝ ሓደ ዝበላ ምናልባት ከተሰዓና ትኽእል እያ እስከዚያ ስምዕዋ ከም ምኽሪ ነዚ ጉዳይ እዚ ኢሉ ገይርዋ and what knowledge I have leads me to the conclusion that Starmer should do as little as he possibly can, up to and including, or down to and including, nothing at all. Because Donald Trump is an idiot. He is a dangerous, delinquent idiot. We can dress it up as much as we want. We can talk about compromat. We can talk about Epstein. We can talk about the absence of a plan. We can talk about Benjamin Netanyahu having Donald Trump for reasons I don't fully understand or necessarily agree with, but Marco Rubio seemed to suggest that Netanyahu has him by the short and curlies. But all of that gets filed. እንታይ ዝብል ዘሎ ናይ ዩኬይ ጋዜጠኛ ካብቶም ኮሮናተይ ካብ ተዓዘብኮ ኩሉ ነገር ክርኢ ከለኹ ነዚ ክሕገዝ ዝኽእል ሰብ ክህሉ የብሉን እቲ ኪር ስታርመር ፕራይም ሚኒስተር ናቶም ብዶናልድ ትራምፕ ብፍፁም ክቐርብ የብሉን ኣብዚያ ጉዳይ እዚያ ኢዱ ክእት የብሉን ካብኡ ኣፀቢቑ ክርሕቕ ክኽእል ኣሎ ዝኾነ ይኹን ሓገዝ ክትብ የብልካ ምክንያቱ ቀዳማይ ነገር ዶናልድ ትራምፕ ኢድየት እዩ ካብ ጌጉ ክመሃር ዘይክእል ሓጊዝካዮ ኣይ ሓጊዝካዮ ድማ ትርጉም ዘይብሉ እዩ ዋላ ሓንቲ ትርጉም የብሉ ምክንያቱ ሓደ ናርሲሲስቲክ እዩ ዋላ ንስኻ ሓጊዝካዮ ሓሊፍካ ኣሎ ወዲቕካ ኣብ ልዕሊኻ ደይቡ ዓወተተትክ ተጎናፂፉ ሓጊዝካና ይብልኒ ኣሚን ኣብዚ ቅድሚ 4 ወርሒ 3 ወርሒ እንታይ 4 ወርሒ ከምዝኸበነ ይገብርኒ ነዚያ ግሪንላንድ ክወስድ እያ ዝብለሉ ዝነበረ ኣብቲ ኩናት ናይ ኣፍጋኒስታን እኮ ዋላ ሓንቲ ካብቲ ቅድመ ግንባር ርሕቕ ኢሎም ኣብ ድሕሪት እዮም ንእሽተይ እምበር ዝሓገዙና እኮ የብሎም ኢሉ ንብሙሎም ኣብኡ ዝሞቱ ወታደራት ናይ ኤሮፓ ናይ ዩኬይ ናይ ፍራንስ ናይ ጀርመን ናይ ዴንማርክ ንኩላቶም ዓብ ፅፍዒት ይፀፊዕዎ እንታይ ማለት እዩ እዚ ሰብ እዚ ungrateful ፍፁም ምስጋና ዘይብሉ ዝገበርካ እንተገበርካ ከመስግነካ ዝኽእል ኣይኮነን ስለዚ ነዚ ሰብ እዚ ቻይና ጥራይ ትፈልጦ you better confront him appeasing ነዚ ከተሐጉስ ምፍታን በዓልካ መቃብርካ ምኹዓት እዩ ስለዚ ብፍፁም ነዚ ሰብ እዚ ከንሐጉስ ኢልና ከንበገስ የብልና እዮም ዝብሉ ዘሎ ወል ኢዚ said than done ይብሉ ብኣፍካ ክትብሎ ቀሊል ክኸውን ይኽእል እዩ ብተግባር ግን ከቢድ ኣርእስቲ እዩ ከምዚ ግን መዓት እዩ ዘሎ ቪድዮ ምክንያቱ እዚ ሰብ እዚ ትርጉም ናይ ኩናት ዝርድኦ ሰብ ስለዘይኮነ ስትራቴጂ ናቱ ድማ ድኹም ስለዝኾነ ወላ ሓጊዝካዮ እውን ዝመፅእ ለውጢ የለን በሃልቲ እዮም ስለዚ ኣብዚ ሕጂ ኮይናታ ዘላ ሓደ ናይ ቀረብ ኣማኻሪ ናቱ ዝነበረ ብዛዕባ ዶናልድ ትራምፕ ኣካይዳ ናቱ ስሙ Security advisor in the first Trump administration and former U.S. ambassador to the United Nations, John Bolton. Ambassador, thanks so much for being with us. So last night, President Trump called on NATO allies to help reopen the Strait of Hormuz. He said, quote, "It's only appropriate that people who are the beneficiaries of the strait will help to make sure that nothing bad happens there. If there's no response or if it's a negative response, I think it will be very bad for the future of NATO." That was a statement to the Financial Times. Now, this morning, just a few minutes ago, the foreign minister of Germany said he does not see NATO assuming responsibility for reopening the straits. So where do you think that leaves things? Well, I think there's a real problem here. I've been saying for the last 2 weeks, I think that
ጆን ቦልተን ዝበሃል ናይ ዶናልድ ትራምፕ ኣብ ገለ ኣብቲ ቀዳማይ ምሕደራ ናቱ ንገለ እዋን ናሽናል ሴኪሪቲ ኣድቫይዘር ናቱ ዝነበረ እዩ ኔቶ እንተደይ ሓጊዞምና መጻኢ ናይ ኔቶ ሕማቅ ክኸውን ኢሉ በቲ ድማ ሚኒስትር ጉዳያት ወፃኢ ናይ ጀርመን ድማ ከም ዝብሎ ዘሎ ኔቶ ክሕግዞ ኣይክእልን ኣብዚ ጉዳይ እዚ ናይ ኔቶ ይኮነን ካብ ኔቶ ወፃኢ ካል ነገር ክግበር ይኽእል ኸውን ምናልባት ዘንፍት ዘረባ ተዛሪቡ እንታይ መስለካ እቲ ኩነታት ትብሎ ኣሎ Among other mistakes Trump made before undertaking this operation was not consulting adequately with our allies. He also didn't prepare the American people and didn't prepare the Congress. And I say all this as an advocate of regime change in Iran. I want this mission to succeed. It's just inconceivable to me that the prospect of the Strait of Hormuz being closed wasn't part of the decision-making that led up to the go-ahead. Back when I was in the White House and vigorously advocated, as vigorously as I could, overthrowing the regime in Tehran, closure of the Strait of Hormuz was always a subject of discussion. ከም ትሪእዎ ዘለኹም መጀመርያ እቲ ዝዓብየ ፀገም ዝረአየኒ ንዓይሉ እዚ ጉዳይ እዚ ኣነ ስጅ ንበዓል እንታይ እዩ ንኢራን ክትረም ካብ ነዊሕ ዓመታት ዝጎስጎሰ እዩ ሬጂም ቼንጅ ኣብ ኢራን ክካየድ ካብ ቀደም ዝደሊ ዝነበርኩን ዝጎስጎስኩን ዝፀዓርኩን እየ ይብላሉ እንተኾነ እታ ኣገባብ ዝገብረሉ ዘሎ ጥራይና ናይ ብሓቂ ጌጋ ሓደ ኣብ ከምዚ ዓይነት ኩናት ክታቱ ከለኻ ንመሻርክትኻ ክትነግር ኣለካ ኣቐዲምካ ኮንሳልት ትገብሮ ማስክ ክትሃርም ምዃንካ ኩሉ ሓበሬታ ከየውፃኻ ግን ከምዚ ስጉምቲ ክትገብር ምዃንካ ኣቐዲምካ ኮንሳልት ምሳቶም ክትመኸር ኣለካ መሻርክትኻ እንድሕሪ ኮይኖም ክትመኸር ኣለካ ምስኦም ፅባሕ ንጎ ክሕግዙኻ ወይ ገለ ካብኣቱ ኮይኖም ኣቐዲምካ ክትነግሮም ክትክእል ኣለካ እንተዘየለ ካብኣቶም ብትዕቢት ተባዒትካ ንዖም ከይነገርካ ምስኦም ከይተመኸርካ በዓልካ ዝኣተኻዮ መሽካዕላል ትፃወተሎም ዝነበርካ ኣብ ሽግር ምስ ወደቕካ ንዓጥሕነኒ ንዕጉየ ይብለይ ምባል ትርጉም የብሉን ይብላሉ ካልኣይ ኣነ ናቱ ኣማኸር ኣብ ዶናልድ ትራምፕ ኣማኸር ናቱ እዩ ነይሩ ሕጂ እኳ ኣይኮነን ካብ ማኸሩ ኣብ ሓደ ጣውላ እውን ኮፍ ክብሉ ዝኽእሉ ይኮኑን ኣመነ የምፃሉ ኣብቲ ግዜ ኣነ ዘማኽረሉ ዝነበርኩ እዚ ወሽመጥ ሓርሙዝ ክዕፆ ከም ዝኽእል ኩልና ኢና ንፈልጥ ነርና ኢሉ ኢትስ ኦልዌይስ ፖይንት ኦፍ ዲስካሽን ምክንያቱ ኢራን ግብረ መልሲ ክትቦ ትኽእል ነገር እንተሎ ቀዳማይን ወሽመጥ ሓርሙዝ ምዕፃው እዩ እሱ ኣካል ናይቲ ስትራቴጂካዊ ወታደራዊ ዶክትሪን ናቶም ናይ ዲፈንስ ኣርክቴክቸር ናቶም መወዳድርቶም ኣሜሪካ መወዳድርቶም ኣይኮነ እዚ ካብኦም ዝዓቢ መዓት መሻርክቲ ዘለዎ እዩ ስለዚ ንሳቶም ገብርዎ ዝኽእሉ ነቲ ወሽመጥ ሓርሙዝ ዓፂኻ እቲ ዋጋ ናይቲ ኩናት እሶም ጥራይ ዘይኮኑስ ኩሉ ሰብ ክኸፍሎ ከም ዝኽእል ክትገብር ክትክእል ኣለካ ካልኣይ ነቲ ኩናት ከተናውሖ ክትክእል ኣለካ ኢራን ስትራቴጂ ናቶም እዩ ኩናት ክናዋሕ ከሎ ናይ ዶናልድ ትራምፕ መራሒ ናይ ኣሜሪካ መራሒ ዋጋ ክኸፍል እዩ ምክንያቱ እቲ ኩናት ከምዚ ስለ ዝመስል ራይት ናው 17 መዓልቲ ገይሩሉ እቲ ኩናት እንድሕር ኢልና ወይ 18 መዓልቲ ገይሩሉ እንድሕር ኢልና ክንደይ ዋጋ በፂሕ ኣሎ ኣብ ቀዳሞት 16 መዓልቲ ጥራይ እቲ ዋጋ 22 ቢልዮን በፂሕ ኣሎ 22 ቢልዮን ኣብ ቀዳሞት 16 መዓልቲ እዚ ዋጋ እዚ ምስቲ ናይ ዕዳ ናይ ኣሜሪካ ኣብ ግምት ኢኻ ምስቲ ኩነታት ኣሜሪካ ትኸዶ ዘላ ኣብ ግምት ኢኻ ንዶናልድ ትራምፕ ዓቢ ፅፍዒት እዩ እዚ ምክንያቱ ናይ ምርጫ ኩናታት እዩ 22 ቢልዮን ንከኽፍላ ከሎ ነቲ ሃገር እሞ ብዚ ሕጂ ዘለዎ ኣፎርደብሊቲ ማለት ናይ መናብሮ ሽግር ኣጋጢሙ ዘሎ ኣሜሪካ ሆምለስነስ ካልእ ኣርስታት ኣዝዩ ከበድቲ ኣርስታት ኣብ ዘለዎ ተወሳኺ ኣብ ዘይድለ ኩናት ክንዚ ክሳራ ክገብር ከሎ መብሕጁ ድማ በዚ ጥራይ ክውዳእ ዝኽእል ኣይኮነን maybe ድሕሪ ዝተወሰነ መዓልቲ ዳብል ናይ ዝኾይኑ ክንሪኦ ኢና ስለዚ ዋጋ ንመዓልቲ ከባቢ 2 ቢልዮን እዩ ዝጠፍእ ዘሎ እዮም ዝብሉ ከም ትሪእዎ ዘለኹም እዚ ከዓ እቲ ዝረአ ጥራይ ካብዚ ንላዕሊ ዋጋታት ይኸፍሉ ካብዚ ንላዕሊ እቲ ዋጋ ተሓቀኛ ዋጋ እዮም ዝብሉ ስለዚ ኣብ ከምዚ ኩነታት እንድሕር ኣለኻ ዶናልድ ትራምፕ ፀቕጥናቱ እናዓበየ ክኸይድ ንቡር እዩ እዚ ከምዚ እናገበረ ከሎ ዝኾነ ይኹን ናይ ኤግዚት ስትራቴጂ ወይ እውን ካብዚ ቦታ ካብዚ ኩነታት እዚ ንኽወፅእ ዝገብሮ ዘሎ እንታይ እዩ ንርካ we don't see anything ማለት ንኢራን ሕጂ ብፍሉይ ነገር ኣዳኺምዋ ካብቲ ኩነታት እቲ ክወፅኡ ኢልካ ክትዛረብ ከቢድ እዩ because what else can he do ተገብር ክልፍሉ እዩ ሓንቲ ሰብ ዝብላ ዘሎ እዚያ ኮይና ተሪፋ እስራኤል ክገብራ ዝኽእል ትበሃል እዚያ Extraordinary comments here made by David Sachs, who of course is the White House crypto czar. So he is in the Trump administration, even as he continues to host his All In podcast, which is like sort of the hub of tech bro discussion. And he made some pretty extraordinary comments about his concerns regarding the Iran war, including the possibility that he could see Israel launching a nuclear weapon, which is, extraordinary. Even just the admission that Israel has nuclear weapons coming from an administration official. Let's go and take a listen to that. You also have to, I think, consider the impacts on Israel. I mean, it's hard to know exactly how much damage Israel is taking right now. There's
a social media blackout. But what you're starting to hear trickle out is that Israel's getting hit harder than they've ever been hit before in their history. And we're only 2 weeks into this. If this war continues for weeks or months, then Israel could just be destroyed, or very large parts of it. Now, I think Israel is a harder target than the Gulf states. Their infrastructure is more hardened. Also, they're further away. The Gulf states are vulnerable to drones and short-range missiles, whereas So እንታይ ዝብል ዘሎ ዴቪድ ሳክስ ማለት እትሪእዎ ዘለኹም ኣማኻሪ ናይ ዶናልድ ትራምፕ እዩ ብፍላይ ንዓውዲ ንክሪፕቶን ኤአይን ኣብቲ ዓውዲ እቲ ኣማኻሪ እዩ ስለዚ እንታይ ዝብል ዘሎ እዚ ኩናት እዚ እናነውሐ እንድሕር ከይዱ እስራኤል ኣዝያ ክትሰያ ዋላ እኳ ነፍሳ ንክትከላኸል ፅቡቅ ዝኾነ ኣርኪቴክቸርን ቴክኖሎጂን ዘለዋ እንትኾነት እስራኤል ንእሽተይ ምዃና ኣብ ግምት ኢኻ እቲ ኩናት እናነውሐ እንድሕር ከይዱ ብዙሕ ዋጋ ክትከፍል እያ ብዙሕ እናዓነወት ክትከይዳ ብመንፅር ድማ እናዓነወት እንድሕር ከይዳ ስጉምቲ ክወስዱ ክፍትን እዮም እቲ ስጉምቲ ክወስድዎ ዝኽእሉ ድማ ኒኩለር ኢሉ እቲ ኩናት ተናዊሑ እስራኤል ኣማራፂ የብላን ዲፈንስ ሲስተም ናታ እናተዳኸመ ይኸይድ ኣሎ ነቲ ቃንዛ ካብቲ ኩናት ክመፅእ ዝኽእል ድማ ክትፃወረ ኣይኮነትን ስለዚ ነዚ ኒኩለር ንክጥቀሙ ከም ኦፕሽን ወይ ከም ኣማራፂ ክህልዎም ከም ዝኽእል እዩ ዝነገር ዘሎ ስለዚ ዴቪድ ሳክስ ጀነራሊ ውግእ ዝድግፍ ሰብ ኣይነበረን ኣይሁዳዊ ክኸውን ይኽእል እዩ ኩናት ናይ ዩክሬን ጠጠው ክብል ኣለዎ ዝብል ዝነበረ እዩ ኣብዚ ኩናት ናይ እስራኤል ኤግዛክትሊ መርገፂ ናቱ እንታይ ኣይፈልጥን ግን ኣብ ኩናት ናይ ዩክሬን ኣይዋፃእናን እዩ ዝብል ዝነበረ ዶናልድ ትራምፕ ኣብ ፕሬዚደንትነት ከይመፅእ ከሎ ስለዚ ኣሜሪካ ሎንግ ተርም ክትዕወት እንድሕር ኮይና ቁጠባኣ ምስ ቻይና ኣንከር ጌራ ክትወዳደር ክትክእል ኣለዋ ቻይና የመወዳድርትና እቲ ካልእ ኩሉ ዲስትራክሽን እዮም በሃልቲ እዮም ብዙሓት ቻይና ጥራይ እታውን ከመወዳድርትና ዓቕምና ፀጋና ኣተኩሮና ናብ ቻይና ጌርና ናብኡ ጥራይ ክንሰርሕ ኣለና በሃልቲ ብዙሓት እዮም ዶናልድ ትራምፕ እንተኮይኑ መራሒኻ ግን ሂዝ ናይ ድራማ ኩን ናይ ድራማ ንግስቲ ስለ ዝኾነ ከምዚ ጉዳይ ክትከይድ ኣይትኽእልና ስለዚ እስራኤል እቲ ናይ ኒኩለር ኦፕሽን ክትጥቀም ከም ትኽእል ሓደ ዓብይ ናይ ዶናልድ ትራምፕ ምሕደራ ኣማኻሪ እዩ ዝዛረብ ዘሎ this is scary ተሰንብት ነገር እዩ and ዶናልድ ትራምፕ we know ነተንያሁ ጠጠው ከብሎ ዓቕሚ ከም ዘይብሉ ስለዚ እዚ ነብሱ ዝኻለ ኣዛረባ ርእሲ እዩ and ወላ ነተንያሁ እንተዘይ ተጠቀመውን ዋላ ዶናልድ ትራምፕ ንክጥቀም ዘሎ ተኽእለዎን ቀሊል ኣይኮን እቲ ነተንያሁ ዶናልድ ትራምፕ ንባዕሉ ከምዛ ንሪኦ ዘለና ኢና በቋራጭ ዝሓስብ እዩ ባይ ዘ ወይ እስራኤል ለንቀነ ክልተ ነገራት ክበሃል ቀኒዩ እንድሕሪ ሰሚዕኩም ኮንኩም እቲ መራሕናቶም ነተንያሁ ተቐቲሉ ዝብል ቲዮሪ ወፂኡ ነይሩ ትዝክሮ ሚድያ ተከታተሉ ተነርኩም ኣነ እኳ ከምዘይ ሞተ ይፈልጥ ነይረ ሰው Is Benjamin Netanyahu dead? That's what the internet has been saying. Yes, seriously. If you scroll through social media, you will find hundreds of posts claiming all kinds of things. Some say the Israeli Prime Minister has been killed in an Iranian attack. Others say he's hiding. And still others say his videos are AI deepfakes. These are videos that show... ብሓፈሻ ነተንያሁ መይትዩ እቲ ዝግበር ዘሎ ቪድዮታት እንታይ ክትብሎ ብኤአይ ዝተሰርሐ እዩ ገለ እዮም ዝብሉ ኣነ ከም ዝረኽቦ ካብ ሪፖርት መንበሩ ገዝኡ ናይ ቤተሰቡ ከም ዝተሓረመ ሓደ ካብቶም ኣድሚኒስትሬሽን ናይ እስራኤል ናይቲ ናሽናል ሴኪሪቲ ዝብልዎ ዝነበሩ ሓላፊ ቤንገቪር ዝበሃል ጠፊኡ ኣሎ ካብ ካሜራ ምናልባት እሱ ተሃሪሙ ክኸውን ይኽእል እዩ ነተንያሁ ክመውት ከም ዘይክእል that's why እዚ ዜና ብዙሕ እናረኣኹ ኣብዚ መይትዩ ገለ ዝብል ዜና ከምፃ ይካልኩን ብዙሕ ቦታ ይርዮ ነይረ ግን it's impossible ነዚ ክከላኸል ለብሱ ክከላኸል ከም ዝኽእል እዚ ሓደጋታት ኣብ ጀርመን ኣብ ገለ ኮይኑ ነቲ ኮይና ዝከታተሉ ነይሩ ከዓ እንትበሉ ስለዚ ኣፍኮርስ ንሚድያ ቢዚ ዝገብሮም ፀልኢ ኣብ ልዕሊ እስራኤልን ኣብ ልዕሊ እዚ ሰብን ዘሎሲ ንበይኑ እዩ ፀልኢ ቀትለካን እዩ ሰብ ፀልኡ ሲ ሰብ ስለ ፀላካ ሳይትመውትን ኢኻ ክብሉ ከማን ብነተንያሁ ጌርካ ክትረጋግፆ ትኽእል ኢኻ ኣብ ልዕሊ እዚ ሰብ ዘሎ ፀልኢ እንደ ኣብ ልዕሊ ካልእ ዶናልድ ትራምፕ ፀልእ ሰብ ምዚ ኣይወዳደርን እዩ ኣብዚ ሰብ እዚ ዘሎ ፀልኢ ንበይኑ እዩ ሰብ ገይሮም ፀሊኦሞ ዘለዉ ንበይኑ እዩ ምክንያቱ ኣብ ቃዛ ዝገብሮ ዘሎ ትሪእዎ ኣለኹም ስለዚ ሕልና ዘለዎ ዘበለ ብምሉእ ነዚ ሰብ እዚ ከም ዲያብሎስ እዩ ዝርዮ ብጉዳይ ናይ ቃዛ ጥራይ ኣብ ልዕሊ እቲ 70 ሽሕ ዝኸውን ዝተቐተለ ቆልዓን ሰበይትን ማለት እዩ ኣብ ልዕሊኡ ኣብ ሊብናን ኣብ ሊባኖስ ዝገብሮ ዘሎ ኣብ ካልእ ዝገብሮ ዘሎ ኣብ ግምት እትዎ እንደናው ናብ ኢራን ዝገብሮ ዘሎ ኩናት ኩሉ ነገር ንኣሜሪካውያን ድማ ብገንዘቦም ናብ ኣሜሪካ ጥራይ 8 ግዜ ከይዱ ኣሎ ስለዚ ኣሜሪካውያን ኣብ ልዕሊ እዚ ዘለዎም ፅልኢ ንበይኒ እዩ ምክንያቱ ንሃገርና ኣብ ደልሃመት ዝእትወና ዘሎ ንሕና ሂወትና ንኸይመዓራረብ ቁጠባና ንኸይመዓራረብ እቲ መንግስቲ ገንዘቡ ኣብዛ ዓድና ኢንቨስት ንኸይገብሮ
أبزي ودا كينات الناتوي نتهاجر نبدأ خلنا دشة ما زلوا الزيو زبل زربا كابزي ذبقى سلزي كم دريوز لنا أتقول دايناتهم أبوشتهم زلون ديوجن they really بزناي نتنياهو كايدا أزيو حركان له that's why لما موتوز دليو ويكي موتو ميتوز بلو زحاتيو بخمود استبقى سكون كم زغلي anyway نسو كم زي موته كم زي عين الدراما لما مفتتيو attention سلا دسعبلو ناتو كيناتنا إسرائيل more attention نخركب نسو لما نعو ناتا تكمي كبليو أزياتا فيديو أبقل قليو شدشت صفر زلو خيني يغلق النيرو قال زبل كونتات سلزنا بري بي عايز تسرحي كاب زبل يوم تبقيسهم anyway he's not dead صار زي كاب زي نريو زلنا صاب حجي كم زلو نهلكم أبزي أب بفقرنا يبوني ميتن براي موت كنا بلا متيو إيدو كارفتينو جن أعملوا وانشعون هجون قالنا قر زقود الليلهم أي زوني لهم أكالي مقوطات يوم سلازي كابز وصايد ما نكمل له تغبر جميرو مسبات كراخب جميرو أبستري واللهم مسبات الراخب الله فريق وقاعد ويا بقى زابا مطوخ يا بيصير تكتب في زوين مرحب مוגן איפה את יודעת? ממש שמה, על בית לבדוק. כמה צעדים מכאן, נכון? יופי, זה הכי... Of course, Benjamin Netanyahu is alive. But the thing is, wars are the perfect breeding ground for rumors like these, especially wars in the age of social media clips, psychological to decapitate the Iranian regime. Ladies and gentlemen, time is running out. This Iranian regime is giving Hamas زاكينات زيا ني 4 عامت قلعناتو سيا كاب 4 عامت دي ولا 3 عامت كابتيس عن شدشتن جميرو نزاكينات زيا خطقاتم نقوم مشيتن زغوسغوساي نيرو so this is his war زاكينات زيا ناتيا ناتو هوبيا ني ايران ترايد يكونغن ني عراق دفرسن سي ني ليبيا سوريا نقول انت نغرات عرب زفرسن سيو حجي دما ناب ايران مودتا قلعنا مودتا يكونتن اوريدي تركي ببال جميرو مالو سلازي this is بنيامين نتنياهو نزوكينات زي انجينيرز جبرو بوليتيكان امريكا نا اسرائيل بلكون بوليتيكان امريكا ون ابتعت قص صرف جبر زغاله نخندي وان قتل خل وي دون نو زي اكلتشن 10 تخلتن سوم اوارح تعرفوا له نيكولر نخد جبر بالنيرو حساب الجدماني كولر يجبرتن سلازي كسع كندي زي اذا حسوت زي بفيديو استملي اب فيديو زلي هاو كم كندزنا حسوك خلو سئل كذا دحري تخيد بخال من قد حيز كازلو خونا لومبر رئيس خاص الذي سرحت رايك نبلا ينغلن anyway كم ذات ريواز لهم نزيا قدايزيا نوح عمتات تدللا جن تاكوينات جن حجون نعون تقول ايه لا مالت يكون اسرائيل بزعنا قرت الرمالة زعنون اسرائيل نيران قاتلوا غزات فيو ليبانوسات فيو برستيل Corruption charges, including bribery, fraud, and breach of trust. But when the country is at war, legal proceedings are put on the back burner, the trial gets delayed. And that's not all. Elections too get delayed. Israel is supposed to vote by October this year. And when the country is at war, when it feels threatened, voters tend to rally behind strong security leaders. And that's how Netanyahu has pitched himself. In politics, war can be a powerful shield. It rallies a nation around its leader. And for years, this has been one of Benjamin Netanyahu's crutches. War has helped him reset the political clock. But there is a limit to that strategy. So maybe the real question hanging over Israel today is not whether Netanyahu is dead. The question is whether his politics of permanent war can survive. The clock. بافجا كم تريد الله نتنياهو سلام تاكوينات يمرز نهريل كاكوينات مسارحنا بوليتيكاوي قصالنت ناتشي بكوينات رايا بوليتيكا نفس وقف زكوينات اطو مسباله عبيت فرد معاد كيزات معاد كيزس باي ذا واي زنا ايران كوينات جمر مسبلت رايلهم معاد باور جراب سلطان مقتصار بزح سقمتي وسيدو اب غزي كويناتن درامان كله نتوم زصابو مسغاغديو اغلغل دماتهم قندق بقناونتو مقتال اب اسرائيل مالتي this guy is أزوكينات قوم شيتن زقبرو زلون رب حزب إسرائيل يكونن نوعو أبسلطان مقتصال تحتاتنت بزوح نقرات سلزلو كاون مهدا نمرج أو نمد نقاي زدل زبي سلزي مس دونالد ترامب بعلو عقم تزركب كم قبر الزل أبسلطان بزوح زيكس أنه الزل سلزي كم نريد زلنا يبقى حكي حدا قنيا سبي بخالي تي نا إسرائيل ميديا دما نتي حدش مرحنا إيران قتلنا هنا يبلو له اسكسموه Great reporting as always. Trey Games, thank you exclusively today. Look, I want to start with talking about the supreme leader, the new one that they say they've selected and put in place in Iran, Muqtada
and Khomeini, and just get your thoughts, dead or alive. There are conflicting reports. I want to start there. What are we dealing with him? You asked a good question. Where is Mustafa? I mean, they elected a leader. He's not there. You can hide, but it's better to show up. You can have a video and prove you are alive. It's starting to be embarrassing for the Iranian regime. So let's see, where is Mustafa? It's an open question. And what have your እንታይ ዝብል ዘሎ ሚኒስትር ግዛት ወፃኢ ናይ እስራኤል እዚ ኣቤሎቲ ምሽጠባ ዝሓድሽ ሱፕሪም ሊደር ኮይኑ ተመሪፁ ዘሎ ወድኒ ኣሊ ኸመኒ ማለት እዩ ኣበይ ኣሎ ያ ፅቡቅ ሕቶ ኣበይ ኣሎ ድሕሪ ተመሪፅካ ኮንካ ንህዝብካ ኣብ ቅድሚት መፂኻ ክትረአለካ ገለገለ ናብ ላይ ትዛረብ ዘሎ ባይ ዘ ወይ ኣበይ ኣሎ ኢሎም ዝጭነቁ ዘለዉ ንዘለዎ ቦታ ፈሊጦም እንተሎ ኮይኑ ክቐትልዎ ስለ ዝደልዩ ዘለዉ እዩ ካልእ ኣይኮነን ካልእ ድማ እንታይ ዝብል ወረ ድማ ዘርጊሖም ኣለዉ ተቐቲሉ ወይ እውን ብዓቢ ሰንኪሉ ከም ዘሎ እዮም ዝብሉ ተኽእሎታት ኣሎ የለን ክንብል ኣይንኽእልና ምስቲ ኩሉ ዝወርድ ዘሎ ቦምባታት ኣብቲ ቀዳማይ ዕላማ እውን ነይሩ እዩ ንሱ ስለዚ ዳትስ ዋይ ንዑ እስራኤል ንዑ ከይቀተለት ክትዕርፍ ኣይደልን እያ ዘላ ምክንያቱ ነቡ ቀቲሎም ኣለዉ ንስድራ ቤቱ ኩሉ ቀቲሎም ኣለዉ እንድሕሪ ንሱ ሱፕሪም ሊደር ኮይኑ ነቲ ሃገር ክመርሓ ኮይኑ እስራኤል ዝዓበየ ሓደጋ ፈፂሞም ኣሎ ማለት እዩ ዝዓበየ ሽግር ድማ ክፅበዮም እዩ እሱ ስለ ዝኾነ ኮይኑ ተሪፉ ዋላ እቲ ረጂም ቼንጅ ዝብልዎ ዘሎ እንተደይሰለጠ ነዚ ሓድሽ ሱፕሪም ሊደር ግን ክቐትልዎ ይደልዩ ኣለዉ ስለዚ they are making all this claims ተቐቲሉ እዩ የለን ከምዚ ዶ ይብሉ ኣለዉ we don't know ግን ንስኻትኩም ኢኹም ክትፈልጡ ትኽእሉ ስለያ ናትኩም እንታይ ይብላ ኣሎ ኢላ ተሓቶ Iranian regime. So let's see, where is Mustafa? It's an open question. And what have your intelligence people been able to gather that you can share at this point? Not just on his whereabouts, but what does the military and governmental infrastructure look like inside of that country now? Can they regather? Can they galvanize again quickly? Well, a huge portion, most of it, of their not only military capabilities but also military industries were destroyed. But we still have work to do there, and it is very important to keep this mad country. We see how they are acting against all their neighboring states, including the Arab states. They are shooting unprovoked on each of these states. They also ያ ኣዳኺምናዮም ኣለና እዩ ዝብል ዘሎ ብሕፅር ዝበለ ብዙሕ ወታደራዊ ዓቕምናቶም ኣዳኺምና ኣለና ኣብ ብዙሕ ቦታታት ንሃርሞም ኣለና እቲ ኢንዱስትሪ ናቶም ናይ ኣፅዋር ናይ ምፍራይ ዓቕምናቶም ቴክኖሎጂ ናቶም ፋብሪካታት ናይ ኣፅዋር ናቶም መኻዚኖ ናቶም ኩሉ ሲ ሃሪምና ፅቡቅ ጌርና ከነዳኽሞ ኢና ጌና ኣይወዳእናን ኣለና ግን ፅቡቅ ጌርና ከነዳኽሞ ኢና እዩ ዝብል ዘሎ ብዙሕ ድማ ሃሪምና ኣለና ባህላ እዩ እቲ ዕላማ እውን ንሱ እዩ we all know እቲ ወታደራዊ ዓቕምናቶም እቲ ዘለዎም ሰሪሖም ኣለዉ ነቲ ብሕጂ ክስራሕ ዝኽእል ግን እቲ ፋብሪካታት ነቲ ናይ ኣፅዋር ከፍሪ ዝኽእል ቦታታት ንዕዑ ኮምፕሊትሊ ዲስትሮይ ምግባር ኣካል ናይቲ ንጎም ምሸትን ነፈርትናቶም እናኸዳ ዝሰርሕዎ ዘለዋ እዩ ምክንያቱ ረጂም ቼንጅ እንተተኻኢሉ ክትገብር ኢኻ ግን እስራኤል እሱ ጥራይ ኣይኮነ ዕላማ ዩነው ንሱርያ እንታይ ትገብራ ነይራ እዚ ሱርያ ስልጣን በሻር አልአሳድ ምስ ወረደ እዚ ሓድሽ መንግስቲ ድማ ምስ መፀ ዳርጋኒ ክንደይ ኣዋርሕ መዓልታዊ ግዜ መዓልታዊ እናኸዱ ነቲ ወታደራዊ ዓቕምናቶም ኤርቤዝ ናቶም ነፈርቲ ናቶም ኤር ዲፈንስ ዝኾነ ነገር ካልእ በሻር አልአሳድ ገዲፍዎ ንዝኸደ ነቲ ሕጂ ዝኸውን ዘሎ መንግስቲ ስለ ዝኸውን ንብሙሉ ብነፈርቶም ገይሮም ይዕንብዎ ነይሮም እንታይ ማለት እዩ ኣብ ጥቅኦም ዘሎ እስላማዊ ሃገር ወይ ዓረባዊ ሃገር ዚሮ ክኸውን ኣሎ ሚሊታሪ ዓቕምናቱ ዓቕሚ ዝበሃል ክህልዎ የብሉ ሽዑ እንታይ እዩ ድሌቶም ክገብሩ ሶ this is what they want ብፍላይ ድማ ናይ ኢራን ዝመሰለ ዓቕሚ ወይ እውን ካብ ራሽያ ዝተገዛ ዓቕሚ ናይ ኣሜሪካ ተኮይኑ ገለውን ክትገብር ትኽእል ኢኻ ብኣሜሪካ ክትቋፀር ስለ ትኽእል ካብ ካልኦት ዝመፀ እንተኮይኑ ግን ጠቕላላ ክርምስዎ ኣሎም ስለዚ ዝተረመሰ ሃገራት ክኾን ኣለዎን ዝተረመሰ ከምዚ ሱርያ ከምዚ ሊብያ ኮይናቶ ዘላ ሱርያ ኮይንዎ ዘሎ ኢራቅ እውን ከምኡ ኣዝየን ተዳኸማ ምስ እስራኤል ክሓስባ ዘይክእላ ክኾን ኣለዎት ወታደራዊ ዓቕምናተን እንተተኻኢሉ መንግስቲ ንዓኻ ንስኻ ትዝውሮ መንግስቲ ክኸውን ክኽእል ኣሎ እንተደይ ተኻኢሉ ግን ነቲ ወታደራዊ ዓቕምናቶም ፅቡቅ ጌርካ ኣብ ታሕቲ ክትመልሶ ክትክእል ኣለካ እዮም ዝብሉ ክንምንታይ ክሰልጦም እዩ እዚ ጉዳይ እዚ ብሕጂ ክረአ ግን ኣይፈትኑን እዮም ኣይገብርዎን እዮም ኢልካ ግን ክትዛረብ ኣይትኽእልን ኢኻ this is what we see እቲ ንሪኦ ዘለና ነዚ ይመስል ሓንቲ ምናልባት ነዚ ኩናት
ጽቡቕ ዝኾነ መግለፂ እናስሓቅኩም ክትሪእዋ ትኽእሉ ዝረኣኽዋ እስከዚ ኣስከስምዑ ለይ ኮሜዲ እውን ጽቡቕ እዩ እስራኤል ኢራን እኮ ኩናት ኮይነዋ ዋይ ታይጋኒ ወልሳተን ክራ ኩናት ኣትየን ዋይ ብዙሕ ባይኒ ለውዓኹኺ በልሓዚ ኣሜሪካ ታይ ትብላ ነታ ኢራን ኣሜሪካ ዛ ዓዲ ሳብና ትኮልና ድኾነት እያ ወታ ዓዲ ሕማና ሞያዳ ይብላ እምበ እሺ እታ ኢራን ከመይ ዘላ እያ ብስሩ ኢራን እማ እስቲ قوي هنا مس عراق بلناني هو عراق ونيا لك اختم لسي امريكا خمزو شاف حمراء غير حسويه هالشي ايران شاف رايه كم شاف تقراي لا شاف تقراي حاجه امو كان يقول زين اتوال حضور كمون هي هالوري ترفي تدلع تمصيه اتخي تمصني أتو هلا يسمع له خير. شو ما قلنا خاطو يوم تقول داي كعري ويا لا الكنيرة. تو شو ما قل قد مزاح شن قدي له. ترى لك إسرائيل إيراني ناب خوينا تعتير. قدمي شو منت وحب لي. وا. سوي ساي سكواد حنا يلومو. أنت عقم ترفعوني. عاد خلو بلوم. هاي قال يقول يساتن كان. حتى على لا من جرايسي تتوني عينتي ايوه لا من جرايتي تتون هاي عدل انك جنبارن دنيوني وين جنبار فقيرا باي حتى تخبى على له ها اوزي اقن كتحزي على لك اسرائيلي امريكاي او سالسايس خونا براعي نايس غازم جنا لومي هاجر عدل زمادي عليتي قصريو واكل له وليدو خمسه يوت العصمه متصار انكم لك يخلي كان كاو قدام تحزم على تزمد مخانو على مصر على ملو يفلتي عليتيو حز ترلا اخي مس اسرائيل مس ايران مس اسرائيل لو كينات مساتيا تايبلت امريكا بيه هنا وا اتحدى يا اخي تمصني يتبلا ايران ويا حفت خويناتات يعني واه علي تزمد واه خلخي واسقا واه واه هاي متى متى خصبتال متى خير اهم كتوصي تبلا ورخي واه واه اتمصات لا شيطان كتتون اياه لا تفعلا ينقنين حن لا تفعلا ينقنين ترى لا خي لا اي قري قديل وخينو تويتا لا باسات يميوا كم زي مستر دار تايل كان يويدو وايو واي يتردد يا خاطر كوي المطلع خاطر كوي أنا كذب تايرني لا ينحلاتي وهاي ما ينشط يديني نهزي واه دول يجيني أنا بعدين واه دول كوي نحزم وقعز تنكسر زعم زعسيب لي مين لخن بصروون بزحون تهلو اللي مشات الخن جزء بلني حزو خالي قد عيني هتم زور أروح عيني سأنا زح بالك جزء خزين نبي خمسة حكوا يا من يسمون فطيرنا شو ما يعرف شيء ذاك خوينو أتزعل زيكو عقم خيرات غزمه غزي امزي عاوزي شي طبينا بيت مشت مسرح سخون لا حكمنا من حين تزعم زع سخون ولو ترف بلا حيدا خيرا غزي لا ما فيها شي طبينا زع خون باجت سخون ولا ولو ترف بلا خيط واي يسطن له احنا اني قعدا قواس هاوني أتأمل يستيرسكم هوني حدا بخم لما ليس خيرا عقم أمسيها شيت أوه ترفع خيرا قزر هذا كويا كم قريبات بقى خليه كم زات رواية متاع جيوبوليتكس كم زي أجر كان سبيت خامقلات كوينا دلا أنا تشعتني عم تجمع أزنا قعدتكم كتكوني بزخوني أتي كنتات كم تانسو كم زان رياز لنا it's a very very delicate situation كوينا تغطلالو نابيك بتسيو انتهي كوني مسكزي ناتقاتلنا كنا بكون كم فتنينا زيادة تكون طبعا أسبكت ناتو دما بتقص الفيديو تبغى جرنا هنا برا هالكوينا نايلومي أبزغن ودينا بليز لايك جبرو شير جبرو ريتهم قلفو نابلنا كنس سنة بتكم thank you